ከመይ ጸኒሕኩም ተኸታተልቲ ሰሰን ኢንተርቴይንመንት? ዜናታት ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ድሕሪ ዋንጫ ላሊጋ ብሪያል ማድሪድ ምምንጣላ፣ ባርሴሎና እታ እንኮ ዋንጫ ተልዕላ ተሪፋ ዘላ ዋንጫ ቻምፒዮንስ ሊግ እያ። እዚ እናኾነ እያ ድማ እዛ ክለብ ብቐዳም ምሸት ኣብ ሜዳ ኖ ካምፕ ንኢጣልያዊት ክለብ ናፖሊ ዓዲማ ጸወታኣ ኣካይዳ። ኣብዚ ጸወታ ባርሴሎና ንተጻወትቲ ኣርቱር ቪዳልን ሰርጂዮ ቡስኬትን ብምኽሳራ ጸወታ ኣፈሊማ። ብሉዊስ ሱዋረዝ፣ ኣንቶኒ ግሬዝማን፣ ሊዮኔል ሜሲን ዝምራሕ መስመር ምጥቃዕ ሒዛ ድማ ናብ ጸወታ ኣትያ። ሓለቓ ጋንታ ናፖሊ ሎሬንዞ ኢንሲኔ ኣብዚ ጸወታ ናይ ምስላፍ ዕድሉ ኣጠራጣሪ እዩ እናተባህለ ክስለፍ ተራእዩ። እታ ኣብ ናይ ሃገራ ሊግ ሕማቕ ውጽኢት ዘመዝገበት ናፖሊ ኣብዚ ጸወታ ክልተ ሸቶታት ብምምዝጋብ ናብ ርብዒ ፍጻመ ክትሓልፍ እያ መዲባ። እንተኾነ ሓሳባ ከይገበረት ካብዚ ውድድር ብናይ 3 ብ1 ስዕረት ብሓፈሻዊ ድማ ናይ 4 ብ2 ስዕረት ገጢምዋ ካብዚ ውድድር ተኣልያ። ሌንግለት ኣብ መበል 10 ደቂቕ፣ ሊዮኔል ሜሲ ኣብ መበል 23፣ ሉዊስ ሱዋረዝ ድማ ኣብ መበል 46 ደቂቕ ንሸቶታት ባርሴሎና ዘመዝገቡ ተጻወትቲ እዮም። ንእንኮ ሸቶ ናፖሊ ድማ ሎሬንዞ ኢንሲነ ኣብ መበል 50 ደቂቕ ኣመዝጊብዋ። ሽዱሽተ ግዜ ብሉጽ ተጻዋታይ ዓለምና ሊዮኔል ሜሲ ብሉጽ ተጻዋታይ ናይዚ ግጥም ተሰምዩ። ባርሴሎና ኣብ ሜዳ ካብ ዘካየደቶም 36 ጸወታታት ናይ ቻምፒዮንስ ሊግ ክሳብ ሕጂ ዝኾነ ስዕረት ኣየመዝገበትን። ኣብ 32 ዓወት፣ ኣብ ኣርባዕተ ድማ ማዕረ ውጽኢት ብምፍልላይ። እዚ ድማ ብሕጂ ኣብ ዝጽበያ ጸወታታት ዝኾነ ስዕረት ምስ ዘይተመዝግብ፣ ነቲ ብባየር ሙኒክ ተታሒዙ ዘሎ ናይ 43 ጸወታታት ኣብ ሜዳኻ ዘይምስዓር ናይ ምስባር ተኽእሎ ክህልዋ እዩ። ኣብዚ ጸወታ ናይ ክልቲኤን ክለባት ልክዕነት ምቕባል ኩዕሶ 91 ሚእታዊት እዩ። እዚ ድማ ድሕሪ 2003 2004 ኣብዚ መድረኽ ዝተራእየ ዝለዓለ ኮይኑ ኣሎ። ባርሴሎና ንመበል 13 ግዜ እያ ኣብዚ ናይ ርብዒ ፍጻመ ጸወታ ትሓልፍ ዘላ። እዚ ድማ ልዕሊ ማንም ክለብ ናይ ኤውሮጳ ክትከውን ኣኽኢልዋ ኣሎ። ብሉጽ ተጻዋታይ ናይዚ ግጥም ዝኾነ ሊዮኔል ሜሲ ኣብ ልዕሊ 35 ክለባት ኤውሮጳ ኣብ መድረኽ ቻምፒዮንስ ሊግ ሸቶ ከመዝግብ ብምኽኣሉ ካብቲ መቀናቕንቱ ዝኾነ ክርስቲያኖ ሮናልዶ ብኽልተ ክልዕል ክኢሉ ኣሎ። ብዘይካዚ ሜሲ ኣብ 12 ሸቶታት ክለቡ ኣብ ግጥም ኣውዲቕካ ምሕላፍ ናይዚ መድረኽ ክሳተፍ ክኢሉ ኣሎ። ትሽዓተ ሸቶታት ከመዝግብን ሰለስተ ድማ ንሸቶ ዝኾና ኩዕሶታት ብምቕራብ። ካልእ ኣብ ተመሳሳሊ ሰዓት ብቐዳም ዝተኻየደ ጸወታ ናይዚ መድረኽ ድማ ኣብ ቀዳማይ እግሪ ብናይ 3 ብ0 ዓወት ናይ ባየር ሙኒክ ኣብ ሜዳ ስታንፎርድ ብሪጅ ዝተዛዘመ ግጥም ባየር ሙኒክን ቸልሲን እዩ። እዚ ኣብ ሜዳ ኣልያንዝ ኣሬና ዝተኻየደ ጸወታ ቸልሲ ናብ ዝቕጽል መድረኽ ንክትሰግር ናይ ሰለስተን ልዕሊኡን ሸቶታት ከተመዝግብ ዘገድድ ብምንባሩ ንቸልሲ ክኸብዳ ከም ዝኽእል ይግለጽ ጸኒሑ። ብልክዕ ድማ ኣብ ሜዳ ዝተራእየ ጸወታን ውጽኢትን ናይዘን ክለባት ንቸልሲ ከቢድ ኮይኑ እዩ ጸኒሑ። ኣብ 10ይ ደቂቕ ዝተረኽበት ፍጹም ቅላዕ ብሸቶ ሮበርት ሌዋንዶውስኪ ዝፈለመ እዚ ጸወታ ኢቫን ፐሪሲች ኣብ መበል 24 ደቂቕ፣ ቶሊሶ ኣብ መበል 76 ደቂቕ፣ ሮበርት ሌዋንዶውስኪ ድማ ኣብ መበል 83 ደቂቕ ሰለስተ ሸቶታት ብምውሳኽ ነታ ካብ ታሚ ኣብርሃም ኣብ መበል 44 ደቂቕ እንኮ ሸቶ ዝረኸበት ቸልሲ 4 ብ1 ብምርታዕ ብሓፈሻ ድማ ናይ 7 ብ1 ዘሕፍር ስዕረት ኣመዝጊባ ናብ ዝቕጽል መድረኽ ብምሕላፍ ኣንጻር ባርሴሎና ክትራኸብ እያ። ኣብዚ ጸወታ ክልተ ሸቶታት ዘመዝገበ ኣጥቃዒ ሮበርት ሌዋንዶውስኪ ብሉጽ ተጻዋታይ ናይዚ ግጥም ተባሂሉ። ሌዋንዶውስኪ ካብዘን ኣብ ልዕሊ ቸልሲ ዝተመዝገባ ሸውዓተ ሸቶታት ናይ ክለቡ ብቐጥታ ክሳተፍ ክኢሉ ኣሎ። ነተን ሰለስተ ከመዝግበን ነተን ዝተረፋ ኣርባዕተ ድማ ንጋንትኡ ክቐበል። እዚ ድማ ኣንጻር መጋጥምቲ ክለቡ ክንድዚ ዝኣክል ብዝሒ ሸቶታት ከመዝግብን ክቐበልን ድሕሪ ሉዊስ ፊጎ ኣብ 2004 2005 ኣንጻር ሮማ ዝሰርሖ ናይ መጀመርታ ክኸውን ክኢሉ ኣሎ። ኣብዚ ዓመት ድማ 53 ሸቶታት ኣብ 44 ጸወታታት ከመዝግብ ክኢሉ ኣሎ። ካብዚ ድማ ካብተን ዝተሰለፈለን ሸውዓተ ጸወታታት ናይ ቻምፒየንስ ሊግ 13 ሸቶታት ከመዝግብ ክኢሉ ኣሎ። እዚ ካልኣይ ተጻዋታይ ሙኒክ ኣብ ተኸታታሊ ሸውዓተ ጸወታታት ናይ ቻምፒየንስ ሊግ ሸቶ ዘመዝገበ ክኸውን ክኢሉ ኣሎ። ድሕሪ የርገን ክሊንስማን ኣብ 1995 1996 ዘመዝገቦ ታሪኽ ማለት እዩ። ንናይዚ ዓመት ሽልማት ብሉጽ ተጻዋታይ መድረኽ ፕሪምየር ሊግ ንምሽላም ኣብ ዝተኻየደ ሸውዓተ ተጻወትቲ ናይ ምሕጻይ ቻምፒዮን ናይዚ ዓመት ዝኾነት ሊቨርፑል ብብዝሒ ተጻወትቲ ብምስላፍ ኣብ ቅድሚት ተሰሪዓ። እዛ ክለብ ንጆርዳን ሄንደርሰን፣ ሳዲዮ ማነን ትሬንት ኣሌክሳንደር ኣርኖልድን ኣብዚ ናይ ምሽላም ዝርዝር ከተርቁሕ ብምኽኣላ ልዕሊ ማንም ክለብ ደሚቓ። ሓለቓ ጋንታ ሄንደርሰን ዝሓለፈ ሰሙን ብማሕበር ጸሓፍቲ ኩዕሶ እግሪ ብሉጽ ተጻዋታይ ተባሂሉ ምሽላሙ ዝዝከር እዩ። ኣጥቃዒ ሳዲዮ ማነ ኣብዚ ዓመት ብብዝሒ ሸቶታት ከመዝግብን ንሸቶ ዝኾና ኩዕሶታት ናብ ደቂ ጋንትኡ ከቕርብ ተራእዩ። ኣሌክሳንደር ኣርኖልድ ድማ እቲ እንኮ ካብ መንእሰያት ተጻወትቲ ኣብዚ ዝርዝር ዝኣተወ ክኸውን ክኢሉ ኣሎ። ኣብዚ ዓመት ድማ 13 ንሸቶ ዝኾና ኩዕሶታት ከበርክት ብምኽኣሉ ብሉጽነቱ ኣመስኪሩ እዩ። ኬቨን ዴብሩነ እቲ እንኮ ተጻዋታይ ሲቲ ኣብዚ ዝርዝር ዝኣተወ ክኸውን በቒዑ ኣሎ። ዋላ እኳ ሲቲ ነዚ ዋንጫ ማዕርያ እንተረኣየታ፣ እዚ ተጻዋታይ ግን ብውልቁ ኣብዚ ዓመት ብሉጽ ብቕዓት እዩ ኣመስኪሩ። ብሓፈሻ ኣብዚ ዓመት ድማ እቲ ብቴሪ ሄንሪ ተታሒዙ ዝጸንሐ ክብረ ወሰን ዝበዝሐ ንሸቶ ዝኾና ቀረብ ዝገበረ ተጻዋታይ ዝብል ክብሪ ክመዓራረ ክኢሉ ኣሎ። ብዘይካዚ 13 ሸቶታት ከመዝግብ ክኢሉ። ተዓዋቲ ወርቂ ጫማ ናይዚ መድረኽ ጀሚ ቫርዲ ኣብዚ ዓመት 23 ሸቶታት ብምምዝጋብ ክለቡ ሓምሻይ ደረጃ ሒዛ ውድድራ ክዛዝማ ክኢልዋ። ኣጥቃዒ ሳውዝሃምፕተን ዳኒ ኢንግስ ሻዱሻይ ኣብዚ ዝርዝር ዝተረቑሐ ተጻዋታይ ክኸውን ክኢሉ ኣሎ። እዚ ተጻዋታይ ብሓንቲ ሸቶ ተበሊጹ እዩ ካብ ሽልማት ወርቂ ጫማ ተመንጢሉ። ሻውዓይ ድማ ሓላዊ ውልዳት ባርንለይ ኒክ ፖፕ ንሽልማት ብሉጽ ተጻዋታይ መድረኽ ፕሪምየር ሊግ ዝተሓጽየ ክኸውን ክኢሉ ኣሎ። እዚ ሓላዊ ውልዳት ኣብዚ ዓመት 15 ሸቶ ዝኾነ ፈተነታት ከድሕን ብምኽኣል እዩ ድሕሪ ሓላዊ ውልዳት ሲቲ ኤደርሰን ተሰሪዑ ካብ ሽልማት ወርቂ ጓንታ ኣምሊጡ። ብሓፈሻ ንሽልማት ብሉጽ ተጻዋታይ ናይዚ መድረኽ ካብ ዝተረቑሑ ሸውዓተ ተጻዋቲ ምስ ንርኢ ትሬንት ኣሌክሳንደር ኣርኖልድ ካብ ሊቨርፑል፣ ኬቨን ዴብሩኔ ማንቸስተር ሲቲ፣ ጆርዳን ሄንደርሰን ሊቨርፑል፣ ዳኒ ኢንግስ ሳውዝሃምፕተን፣ ሳዲዮ ማነ ሊቨርፑል፣ ኒክ ፖፕ ባርንለይ፣ ጀሚ ቫርዲ ሌስተር ሲቲ እዮም። ንብሉጽ ኣሰልጣኒ ኣብ ዝግበር ሽልማት ድማ ሕጂ እውን ሊቨርፑል ሱታፊያ ኣብዚ ሽልማት ኣየብቅዐን። ብኣሰልጣንያ የርገን ክሎፕ፣ ምስዚ ኣሰልጣኒ ድማ ብሬንዳን ሮጀርስ፣ ፍራንክ ላምፓርድን ኣሰልጣኒ ሸፈልድ ዩናይትድ ክሪስ ዌልደርን ተሓጺኦም ኣለዉ። ንብሉጽ መንእሰይ ተጻዋታይ ኣብ እትወሃብ ሽልማት ድማ ዩናይትድ ነዚ ሽልማት ክትዕብልሎ ክኢላ ኣላ። ብውክልና ማርኩስ ራሽፎርድ፣ ኣንቶኒ ማርሻልን ማሶን ግሪንውድን ብምእታው። ብሓፈሻ ኣብዚ ዝርዝር ካብ ዘለዉ ተጻወቲ ምስ ንርኢ ትሬንት ኣሌክሳንደር ኣርኖልድ ሊቨርፑል፣ ጃክ ግሪሊሽ ኣስቶን ቪላ፣ ማሶን ግሪንውድ ማንቸስተር ዩናይትድ፣ ዲን ሄንደርሰን ሸፈልድ ዩናይትድ፣ ኣንቶኒ ማርሻል ማንቸስተር ዩናይትድ፣ ማሶን ማውንት ቸልሲ፣ ክርስቲያን ፑሊሲች ቸልሲ፣ ማርኩስ ራሽፎርድ ማንቸስተር ዩናይትድ እዮም። እዚ ሽልማት ናይዞም ተሓጺኦም ዘለዉ ተጻወቲ ድማ ሓሙስ 13 ነሓሰ ክፍለጥ እዩ። ብመሰረት ዴይሊ ስታር ፈረንሳዊ ኣጥቃዓይ ኣርሰናል ላካሴት ብ30 ሚልዮን ፓውንድ ናብ ስጳኛዊት ክለብ ኣትለቲኮ ማድሪድ ናይ ምስጋር ተኽእሎ ከም ዘለዎ ይግለጽ ኣሎ። ንኣውባሜያንግ ኣብ ምጽንሑ ነዊሕ ሰጒማ ከም ዘላ ዝንገረላ ኣርሰናል ንመስርሑ ወግዓውነት ምስ እተልብሶ ነቶም ናብ መሳርዓ ዝጽንበሩ ሓደስቲ ተጻወትቲ መዕደጊ ዝኾና ባጀት ንምጉራት ላካሴት ናብ ኣትለቲኮ ማድሪድ ከተፋንዎ ትጽቢት ከም ዘሎ እያ እዛ ማዕከን ዜና ትጽብጽብ። ብዘይካዚ እቲ ብሚካኤል ኣርቴታ ንነዊሕ እዋን ተደልዩ ዝጸንሐ ጋናዊ ቶማስ ፓርቴ እውን ኣብ ዕዳጋ ላካዜት ክጽንበር ከም ዝኽእል ይግለጽ ኣሎ። ኣብ 2017 ካብ ሊዮን ናብ ኣርሰናል ዝተሰጋገረ ላካዜት ብቐዋሚ ንምጽዋት ካብ ኣርሰናል ክወጽእ ዘይጸልኦ እዩ ተባሂሉ ዝእመን። እዛ ክለብ ኣብዚ ናይ ክረማት መስርሕ ምስግጋር 100 ሚልዮን ፓውንድ ወጻኢታት ብምግባር ናይ ሪያል ማድሪድ ኣከፋፋሊ ዳኒ ሰባልዮስ፣ ናይ ኣትለቲኮ ማድሪድ ኣከፋፋሊ ቶማስ ፓርቴ፣ ናይ ሊዮን ተኸላኻሊ ጋብርኤል ምፍራም ትሓስብ ከም ዘላ እዩ ዝግለጽ ዘሎ። እንተኾነ ግን እዛ ናይ ሚካኤል ኣርቴታ ክለብ ቅድሚ ነዞም ተጻወቲ ካብ ክለባት ኣትለቲኮ ማድሪድ፣ ሊለን ሪያል ማድሪድን ምፍራማ ገለ መሸጣ ክትገብር እዩ ዝበሃል ዘሎ። ገለ ካብዚ ድማ ንሉቃስ ቶሬራ ናብታ ኣብ ርእሰ ከተማ ስጳኛ ማድሪድ እትርከብ ኣትለቲኮ ማድሪድ ከቕንዕ ከም ዝኽእል እያ ሙንዶ ዲፖርቲቮ ኣፍሊጣ ዘላ። ብዘይካዚ ኣርሰናል ንኣከፋፋሊ ማርሴ ሞርጋን ሳንሶን ንምፍራም ምስ ክለባት ቶተንሃም፣ ዌስትሃም ከም ዝተጸንበረት ክግለጽ ከሎ፣ ቀዳማይ ሓላዊ ውልዳታ በርናርድ ሌኖ ብማህረምቲ ካብ ጸወታ ተኣልዩ ብምህላዉ ነቲ ካልኣይ ሓላዊ ውልዳት ኤሚሊያኖ ማርቲነዝ ዝትክእ ሓላዊ ውልዳት ተናዲ ከም ዘላ ኣፍሊጣ ኣላ። ሽልማት ባሎን ዲዮር እዚ ዓመት ምስራዙ ብዓቢኡ ዝኸሰረ ፖላንዳዊ ኣጥቃዓይ ባየር ሙኒክ ሮበርት ሌዋንዶውስኪ እዩ። 34 ሸቶታት ቡንደስሊጋ ዘመዝገበ ሌዋንዶውስኪ 13 ሸቶታት ቻምፒየንስ ሊግ ኣብ ሸውዓተ ጸወታታት ብምምዝጋብ ኣብዚ ዓመት መሪሕነት ሒዙ ዘሎ እዩ። ኣብ ካልኣይ እግሪ ኣብ ሰኪዔት ቸልሲ ክልተ ሸቶታት ዘመዝገበ ሌዋንዶውስኪ ነቲ ብሮናልዶ ኣብ ሓደ ዓመት ውድድር ዝተመዝገበ 17 ሸቶታት ክጽግዖ ክኢሉ ኣሎ። ዋላ እኳ ጸወታታት ቻምፒየንስ ሊግ እዚ ዓመት ካብ ርብዒ ፍጻመ ናብ ሓንቲ ጸወታ ጥራይ ዝወርድ እንተኾነ፣ ንሌዋንዶውስኪን ናህሩን ግን ነዚ ናይ ሮናልዶ ክብረ ወሰን ክበቕዖ ዝውሕዶ ኣይመስልን። ብፍላይ ድማ ባየር ሙኒክ ክሳብ መዛዘሚ ጸወታታት ክትበጽሕ ምስ እትኽእል። እዚ ይኹን እምበር ሌዋንዶውስኪ ናይ ሮናልዶ ክብረ ወሰን ምስባር ዕላምኡ ዘይምዃኑ እዩ ገሊጹ። ነዚ ዝገለጸ ጋዜጠኛታት ንክብረ ወሰን ሮናልዶ ኣልዒሎም ምስ ሓተትዎ እዩ። ንሱ ዕላማይ ኣይኮነን። ከም ዘለኽዎ ሸቶታት እንዳመዝገብኩን እንዳሰራሕኩን ክጓዓዝ ጥራይ እዩ ዝደሊ። ኣብ ልዕሊ ሊዮን ክልተ ሸቶታት ዘመዝገበ ሮናልዶ ብጠቕላላ 130 ሸቶታት ቻምፒየንስ ሊግ ኣመዝጊቡ ካብዚ ውድድር ተገሊፉ ኣሎ። ሮናልዶ ንሌዋንዶውስኪ ብ64 ሸቶታት እዩ ኣብዚ ውድድር ዝበልጾ። ሌዋንዶውስኪ ድማ ነቲ ሮናልዶ ኣብ 2013 2014 ዘመዝገቦ ክብረ ወሰን ኮይኑ ዘሎ 17 ሸቶታት ክመዓራረዩ ብውሕዱ ኣርባዕተ ሸቶታት ከመዝግብ ክሕተት እዩ። ኣብ ግጥም ቻምፒየንስ ሊግ ኤውሮጳ ብብዝሒ ዘመዝገብዎ ሸቶታት ኣብ ቅድሚት ዝስርዑ ሓሙሽተ ኣጥቃዕቲ ሮናልዶ ብ130 ቀዳማይ፣ ሜሲ ብ115 ካልኣይ፣ ራውል ብ71 ሳልሳይ፣ ሌዋንዶውስኪ ብ66 ራብዓይ፣ ቤንዜማ ድማ ብ65 ሓሙሻይ እዮም። ብራይተን ካብታ ናብ መድረኽ ፕሪምየር ሊግ ዝደየበት ሊድስ ዘቐረበላ ንእንግሊዛዊ ናይ ማእከል ተኸላኻሊ ቤን ዋይት ንምግዛእ ናይ 22 ሚልዮን ፓውንድ ከም ዝነጸገቶ ስካይ ስፖርትስ ኣፍሊጣ። ኣብዚ መስርሕ ብዘይካ ሊድስ ዓበይቲ ክለባት ሊቨርፑልን ቸልሲን እውን ከም ዝተጸንበራ እዩ ዝግለጽ ዘሎ። ብፍላይ ድማ ቸልሲ ንጀርመናዊ ተኸላኻሊኣ ኣንቶኒ ሩዲገር ብምሻጥ እያ ነዚ ተኸላኻሊ ክትፈርሞ ድሌት ኣሕዲራ ዘላ።